ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣታ ክንደይ ጥዑም ፀብሒ ደኣልኪ ሰሪሕኪ። ትዛቐር ዲኻ ደላ? ብዓብዩ ብዓብዩ ኮፍ ኣቢልካዮ። ኣትዮም ኣለዉ። ንዓሰብ ዳንኤል መለስ ዝርከቦም ተዋሳኣይ ብሉፅ ተዋሳኣይና። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ፃንሒት። ዮው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ማለት ተመስገን ድዩ? ኣብ ቦትኡ ድዩ? ተመስገን። እንድሕር ዘይኮይኑ ከዓ ክኾን እዩ። ኩሉ ንፅቡቕ እዩ። ኣይዞኹም ኣይትጨናነቑ። ብምቕፃል ኣብ ናይ ሎማዓንቲ ቪድዮና ክንዘናጋዕ፣ ክንመሃር፣ ክንምከር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ ሼር ምግባር ይንረስዕ። ሕዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳይ ኮይንኩም ክትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እስቲ ቪድዮና መጀመር ክኾነና ብዚኣ ከጀመረኩም ዝኾነት ደርፊ ሕፅር ዝበለት እያ ክጋብዘኩም እስቲ ብሽመይ። ዓዶማተይ ከይደ መዓት ኣውሮፓ ደኪለ መዓት ስዑድያ ወገይደ መዓት ሊብያ ሞኪረ መዓት ኣነ ሰብ ዓደዩ ኣታ ዝሕሽኒ ሰሪሐ ዘይበልዐ ዓደዩ ሕሽኒ ዓደዩ ሕሽኒ። ኣታ ከመለኹም። እሺ ኣሕዋት፣ ተኣኽለኩም እያ፣ ተኣኽለኩም እያ። ንፈትኹማ ተስፋ ይገብር። እስቲ ናብ ቀጻሊ ቪድዮና ንሕለፍ። እስከ ሕጂ ኣክሽን ጀምሩ። እንካ እዚ ገንዘብ 500,000 ካብ ጥቓ ጓለይ ድበሃል ትርሓቕ። ሓራይ? ዋ፣ ጽናሕ፣ ጽናሕ፣ ጽናሕ። ኣብዚ ንስኻ እቲ ገንዘብ ኣይትቕበሎን፣ እቲ ገንዘብ ትመልሰሉ ኢኻ። ነፍቃሪትካ ኢኻ፣ ኖ፣ ኖ፣ ነፍቃሪትካ ኣብዚ ታሽሙ፣ ነፍቃሪትካ ኢኻ መጀመርያ ትመርጽ። ምለሰሉ። ኣብ ቀረጻ ኢኻ ዘለኻ ዝሓወይ፣ ፊልም ኢና ንሰርሕ ኣለና። እሞ እቲ ገንዘብ ሃባ። 500,000? እወ፣ ቅድም ነፍቃሪትካ ኢኻ ትመርጽ ንስኻ። ኣብዚ ስክሪፕት ናተይ ከምኡ እዩ ዘሎ። ኣይመርጻን እዩ። ኣይመርጻን። እስከ ሕጂ ሓደ፣ ክልተ፣ ሰለስተ፣ ኣክሽን ጀምሩ፣ ንዕናይ። እንካ እዚ ገንዘብ 500,000። ጉያ። ካብ ጥቓ ጓለይ ትበሃል ትርሓቕ። ሓራይ ዶ? ኣንታ ንስኻ ይሰምዕ እንዲኻ። ጉያ። ስምዕ እንዲኻ። እንታይ ኢለካ? እዚ ገንዘብ ምለሰሉ እሞ። ኣንታ ከበይ ማምቲ ማ፣ ና። ምለሰሉ እዚ ገንዘብ ና። ኣንተ ምለሰሉ። ንዓባ፣ እንታይ ኢኻ ገር ትብሎ ኣለኻ? ማለት ካብዛ ጓል ሲ 500,000 ኣብሊጹ። እሱ ይበልጽ ቅርሺ። ሕደጎ። ይኽድ። ኖ! ወይለከ፣ ወይለከ። ብዓብዩ፣ ብዓብዩ ኮፍ ኣቢልካዮ። ዋይ፣ ዝሸፍዮ። ኣሕዋት ትሪኦ ኣለኹም፣ ተወቂጡ እዩ ዝሓውና፣ ሙሉእ፣ ሙሉእ ተወቂጡ፣ ብጣዕሚ ዝገርም፣ ብጣዕሚ። ወይ ኣነ። ወላ እግራ እውን ብታሕቲ ገይርዎ ክኸውን እዩ። ኣይሳእኒ። ወይ እግራ። እዚኣ ሕጂ ዝኾነ እንተጋጢሙካ ጠሊምካስ ከምዚ ቢነይ ኢለን ናብ ክንዲ ዝቕይርኦ ዝነበራ ምስ ዝተፈላለዩ እዚኣ ስታ ክትገብራ ትኽእል። እንታይ ኢድኻ ክትቆርጻ? ደርሆ ሙሉእ እባ፣ ደርሆ ሙሉእ። ወይ ከዓ ክንዲ ገለ ትኸውን ደርሆ ናይ ሆላንዲ። በቃ ደርሆ ኢኻ፣ ብደርሆ ጌርካ ኢኻ ክትሽፍና፣ ብደርሆ እውን ኣይከኣልን እዚ። ወይ ከዓ በቃ ሰገን፣ እዛ ሰገን ብክንዲ ግዛዕ ኢኻ ክትቕይራ ማለት እዩ። ኣርባዕተ ሰገን ገለ ኣብዝሕ ኣቢልካ እዩ እምበር ዝውን። እዋ፣ እንታይ ኣነስ፣ እንታይ ተኸንፈርካ ትኸወል ናብዚ ከየለልዩኻ ከንፈርካ። እንታይ ተኸንፈርካ እንተ ትኸወል ከየለልዩኻ፣ ዓገብ ከይብሉኻ ቤተሰብ ከይጽለሉ ቤተሰብ። እንታይ ተኸንፈርካ እንተ ትኸወል። እወ። ኣነስ፣ ከምዚ ገይሮም ዝውቆጥለን ገለ፣ ከመይ ገይረን እየን ዘእምንኦም? ከመይ ገይረን እየን ዝህብኦም ማዕረ እንድዒ። ክንደይ እቲ ፍቕሪ እዩ። እንድዒ። ከመይ ገይረን እየን ዝህብኦም ማዕረ ከምዚ ኣነ ዝውቆጡ? ኣነ ክንደይ ይኣምኑ፣ ከመይ ኣነስ፣ እዋ። እታ ዘሐጎሰትኒ ግን እንታይ እያ? እታ ዘሐጎሰትኒ እሺ። እንቋዕ ዝተቆነነት ጓል መረጸ፣ እንቋዕ ሓጺር ገለ ኣይገበረት። ወላ ዝኾነ እንተጋጢሙካ፣ ኣነ እኮ ንባህሊ ትግርኛ፣ ንባህሊ ኣደታተይ ንምውካል ኢለ እየ ኣብዚኣ ገይረያ ኢልካ እውን ክተመኽን ትኽእል ኢኻ። ዝኾነ ሕማቕ ግዜ ከም ዝበጽሕና ግን ኣበይ እዩ ዝርድኣኒ? እቲ ፍቕሪ ምብታኑ፣ ምጅማሩ፣ ምብታኑ ዘይሕዝነካስ፣ እቲ ውቃጦ ይሕስበካ። ኣንታ ተኸንፈርካ ተኸሉ ሰብ ከይደልየካ፣ ሰብ ከይደልየካ፣ እዋ። ደሓን ንፍዕቲ ዝሓፍተይ፣ ጽቡቅ ጌርኪ ኢኺ ሒዝክዮ። ጽቡቅ ጌርኪ ኢኺ ሒዝክዮ፣ ከምኡ። ነተን ካልእ ከይትምህርየን፣ ከይትምህርየን ከኣ እዚ ጥርሑ ዘሎ፣ ከየምልኣና ኣብ ዘይልብና። እሺ ኣሕዋት፣ እዚ ቪድዮ ምረኹሞ እዩ ማለት ብጣዕሚ ዝገርም። እንታይ ስለ ዝገበራሎም እዮም ባዞም ሓደ ሓደ ሲ ከምዚ ነሽነሽዎ ኣሎ እዩ። ሙሉእ ሰውነቶም ይውቀጡ፣ ብዚ ይውቀጥዎን፣ ብዚ ይውቀጥዎን ገለ። እንታይ ክትገብሩ ተለኹም እዩ? እንታይ ክገብራኹም ተለዋ እዩ? ዝኾነ ኮይኑ ግን ማለት ሕማቕ ነገር ኣይግጠምካ እምበር እዚ ከቢድ እዩ። እዚ ሙሉእ ሰውነትካ ተወቂጥካ እሞ ደሓር ምቕያር እዚኣ ከባድ እያ። እዚኣ ትቑረጽ። እሺ ኣሕዋት፣ እስቲ ካብዚ ምቕጻል ድማ ናይ ጎደና ሕቶ ኮይኑሲ ዝኾነ ሕቶ ኣላ። ንስማዕ እያ ብሓደ። ኣዴኻን ሰበይትኻን ብውሕጅ ንኣኸድካ ጋሻ ውሕጅ ይመጽእ እሞ ንሓደ ኢኻ ክተትርፍ ትኽእል። ንመን ተትርፍ ይመስለካ? ኣዴኻን ሰበይትኻንሲ ውሕጅ እናመፀ ነይሩ ተወሲድወንስ ንመን ተትርፍ? ሓንቲ ንመን ተትርፍ? ወዳን ሰበይትኻን? ኣዎ። እንደ እዚኣስ ከባድ እያ። ሞክር። መን እዩ? ከባድ እያ። ከቢድ እዩ ኣይመስለኒ። ማለት ኣዴኻን ሰበይትኻን መን ይቐርብ? ከባድ እያ እንደ ኣይደለም። ኣይተ ምንም ኣይትግምት? ኣዎ፣ ግን ከቢድ ክፈልጥ ኣይክእልን እየ። እሺ። እሺ ኣሕዋት፣ እዛ ቪድዮ ምረኹማ እዩ ዝሓውና ሰሚዕኹም። ኣነ ክፈልይ ይኽእል እዩ፣ ከባድ እያ ዝሓቶ ኢሉ። እስኻትኩም ኸ ንመን መውፃኹም? ማለት በዓልቲ ገዛኹምን እነኹምን ውሕጅ ወሲድወንሲ ንመን መትረፍኩም? ከቢድ እዩ ግን፣ ኧረ ከቢድ ይኾነ እዩ። ንነኻ ትትርፍ፣ እነኻ እንድያ ኒኣትካ፣ እነኻ ኢኻ ኣዲምካ ትፈልጥ፣ እነኻ ወደ ኣብዛ ዓለም መምፅኣትካ፣ ንነኻ ትትርፍ። ኣነ ነይ መበልኹ፣ ንስኻትኩም ኸ ንመን መበልኹም? ኣብ ኮመንት ንገሩና። ካብተን ኣብ እስር ቤት ዘሕለፍክየን መዓልታት ኣዝዩ ዝተማሃርክዮ ዝተሞከርክዮ ናይ ህይወት ተመክሮ እንታይ እዩ? ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ፣ ኣብ ጎድንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወጻኢ፣ እዚ ሓወይ መሓዛይ ገለ ቀጻልነት የብሉን። ሰብ ክመጸካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎድንኻ ኣለዉ። ካብ ስድራኻ ወጻኢ ኣብ ጎድንኻ ክኸውን ዝኽእል ሰብ ከምዘየለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌን ዝብል እዩ ዝመጸካ ካብ ኣምላኽ ንባዕሉ። ካልኣይ ግዜ ፈተናታት ንኽትፍትን፣ ንኽትመሃር፣ እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣልና ኣሎ ሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ንኣብነት ቢዝነስ ውመን ኮይና፣ ኣነ ካልእ ስራሕ ንሕሰርሕ ኮይነሲ እንታይ ክሰርሕ ከም ዘለኒ ተማሂረ። እንታይ ከእስር ይኽእል ተማሂረ ወፂእ። ተረዲካኒ? ወይ እንታይ ክልውጠኒ ይኽእል ኣብ ህይወተይ ንዓይ ኣፕግሬድ ክገብረሉ ዝኽእል ነገራት ተማሂረ ወፂእ ብትኽክል። እሺ ኣሕዋት፣ ዝሓፍትና ሎሎ ተሰሚዕኹም ኣኒኹም። ሓቃ እያ ማለት ኣብዚ the lowest ዝበሃል ናይኻ ናቲ ናይ ህይወትካ ዝተሓተ ተኣሽሙ ክትሕልፍ ከለኻ ሲ ኣብ ጎንኻ ዝኾኑ ኣዕርኽትኻ ወይ ቤተሰብካ ገለ ገለ እዮም። እባ ቤተሰብካ እዮም እያ ትብላ። ሓቃ እያ ግን ናቶም ኣሰተሓታታ ሲ ከምዚ ኢንተርቪው ዝገብር ለይኮነ እዩ ዝመስል። ለጻሪ ኣሎ ፖሊስ ገለ እዩ ዝመስል። ካብተን ኣብ እስር ቤት ዘሕለፍክየን መዓልታት ኣዝዩ ዝተማሃርክዮ ዝተሞከርክዮ ናይ ህይወት ተመክሮ እንታይ እዩ? እንታይ ደኣ ተዃእኪእኪ? ኣይናፈቕክንን ዲኺ? ናፊቐካ እባ። ነዊሕኒ። እናጠፋእካኒ። ክሰርሕ እባ። ኣብዚ ምሳኺ ተተሪዐ ደኣ እቲ ስርናይ ካበይ ክሕለም? እዛ ጓል እዚኣ ግን ኣሕዋት ኣነ ብቻ ድየ ዝፈትያ? ኧረ በስመ ኣብ። ብጣዕሚ እያ ትኽእል። ኣንተ ክንደይ ጥዕም ፀብሒ ደኣ ኢልኪ ሰሪሕኪ? ትዛቐር ዲኻ ዘለኻ? ድህልቲ። ከምዚ ጥዕም በሊዐልኪ ይፈልጥን። ብላዕ በል። ይበልዕ ኣሎ። ሉለም ክመጽእ ኢልካ ምስ ለኣኽካለይ እኳ እየ 40 ኪሎ ስጋ ካብ እንዳ ነጋሲ መርሸላይ ተለቂሐ። ሰልዲ ወዲእኪ ዲኺ? ክንደይ ድዩ ኮይኑ? ኣነስ ነቲ ሰልዲ ብጥሪኡ ኢኺ ትበልዕዮ ዘለኺ። ተሰዊርካ እንዲኻ? ይሰውርኪ ገልዳም። ዮርዳኖስ ከመይ ኣላ? ከይበጻሕካያ እታ ፍትወይ? ኣበይ ድየ ነይረ? እምበር ዶ ጥዒቲ ኢኺ? ቧ ሓይሊ። ላዕልን ታሕትን ክብል ዲነይ ጠሊዐ ነዛ እኽሊ ዝለኽፈላ ግዜ ስኢነ እናረኣኽንሲ ምብጻሕ ወዲ ምብጻሕ። ሞት ኮይኑ እምበር ሓቅኻ። ግዜ ስኢኑ እሞ መን ይብል? መን ፈልጠልካ? ቀብሪ ከተርክብካ መላእኽቲ ናዛ ሰበይቲ ናዚ ሰብኣይ ብደንቢ ክኢላትሉ በቃ ብደንቢ። ገይረ ነይረ። ጽራ መዓስ ኢኺ ትምዕብሊ? እንታይ ኢኻ ትብል? እንታይ እየ ዝገብር ዘለኹ ኣነ? ትወፍር ይዋእካ ኮለል ትብል። ስዋ ጻዕዳ ዳጉሻ፣ ስዋ ምገ፣ ስዋ መሸላ ተባሂሉ ዝስተየሉ እዋን መዓስ ሃሊኻ? እሞ ቀብሪ ከመይ ኣቢለ እርክብ? እዚ ድማ እንታይ ኢሉና ኣሎ? ምኽሪ ወላዲ። እሺ። ግዜ። እግዚኣብሔር ንኹላና ሓደ ጽቡቕ ነገር ዝዓደለና ንኹሉ ወዲ ሰብ ግዜ እዩ። እቶም ግዜ ብጽቡቕ ዝተጠቀምሉ ኣብ ጽቡቕ ደረጃ ኣለዉ። ከምዚ ከማይ ድኽም ዝበልና ግዜ ብጽቡቕ ዘይተጠቀምናሉ ኸኣ ነስተንፍስ ኣለና። እግዚኣብሔር ይመስገን ኩሉ ምንባር ካብ ፈጣሪ ካብ ኮነ፣ ከምቲ ዝደለናዮ እውን ዘይበጻሕና ክንኸድና፣ ግን እሱ ኩሉ ሚስጥር ክኸውን ዝኽእል ጽባሕ ስለ ዘይንፈልጣ፣ እወ፣ ሕጂ ኣብ ግዜ፣ ብጽቡቕ ክንጥቀም ክንክእል ኣለና። ፕላስ ካልኣይ ከኣ ትምህርቲ ከኣ ከም ሳልሳይ ትምህርቲ ከኣ፣ ክንዲ ኣብ ትምህርቲ ኣቲና ኣብቲ ትምህርቲ ጸቒጥና ብዙሕ ነገር ክንፈልጥ ዝግባኣና፣ ነቲ ትምህርቲ ገዲፍናስ በቋራጭ ስድራ ክንኣሊ ዲና ወይ ኢንካም ክንረክብ ዲና፣ ኣታዊታት ንምርካብ ገለ ንገብሮ ክስታይ፣ እዚ ዕናዊ እዩ። ዝተማሃረ ሰብ ኣብ ዝኸደ ከይዱ ቦታ ኣለዎ። ንኣብነት ኣብ ዓለምና ዓበይቲ መጻሕፍቲ ኣለዉ፣ ነዚ ሕብረተሰብና ክቕይሩ ዝኽእሉ፣ ነተሓሳስባ ክቕይሩ ዝኽእሉ፣ ብስነ ፍልጠታዊ ማለት እዩ። ነዚ ከማን ተርጒምና ገለሲ ነቲ ዘይፈልጥ ዘሎ ሕብረተሰብና ክነንቅሓሉ ክንክእል ኣለና። ስለዚ እዚ ከ መን እዩ ዝገብሮ? ዝተምሃረ ሰብ። እሺ ኣሕዋት፣ እዛ ቪድዮ ምስ ሰማዕኩማ እዩ ማለት ዓብዪ ነገር እዩ፣ ዓብዪ ምኽሪ እዩ። እዚ ምኽሪ ማለት ግዜና ብደንቢ ንጠቐም እዩ። ግዜና ከይባኸን፣ ግዜ ተኸይዱ ኣይምለስ እዩ፣ ካሊእ ነገር ይምለስ እዩ። ግዜ ተሓሊፋ ግን ኣይትምለስ እዩ። ስለዚ ኩላትና ብልተኻእለና ግዜና ንጠቐም። ንቐጽል። እዛ ሓውና 8 ሰዓት፣ 9 ሰዓት ሰሪሑ መፂኡ ክኸውን ይኽእል እዩ። ከምዛ ትሪእዎ ዘለኹም ኣብ ሳሎን ደቂሹ ኣሎ ማለት እዩ። ከም ፅግዕ ኢሉ ሲ ደቂሹ ተፀጊዑ ኣሎ ማለት እዩ። ሕጂ እዛ ሓፍትና ከዓ ገዛ ውዒላ ክትከውን ትኽእል እያ፣ በዓልቲ ቤቱ ማለት እዩ። ከምዚኣ ትሪእዋ ዘለኹም ምግባ ሰሪሓ ገለ ትኸልሰላ። ክንደይ ንፉዓት ኣሕዋትና፣ ንኣሕዋተን ዘኽብራ፣ ንሰብኣየን ዘኽብራ ከም ዘለዋ ከዓ ክንፈልጥ ክንክእል ኣለና። ስለዚ ዝያዳ ሕጂ እንታይ እዩ ኣነ ክብለኩም ዝደሊ፣ ንኣብነት ብዛዕባ ናይ መኪና ገይረ ከረዳኩም፣ መብዛሕትኡ ኣብኡ ስለ ዝነጥፍ፣ ብየማንካ ዝመጸካ ትህቦ፣ ብጸጋምካ ዝመጸካ ከዓ ይህበካ። ፍቕሪ ዝልግስ፣ እዚ ሓፍትና ሕጂ እዚ ትገብሮ ዘላ ክብረት ይበሃል። እዚ እሱ ከዓ ፍቕሪ፣ ልክዕ ኣብ መጽሓፍ ቅዱስ ከዓ ከምኡ እዩ ዘሎ። እሱ ከፍቅራ፣ ንሳ ከዓ ከተኽብሮ። እዚ ሕጂ ትገብሮ ዘላ ክብረት እዩ ዝበሃል። እዚ ተኽብሮ ኣላ ማለት እዩ። ምግቡ ቀሪባ ሰሪሓ ደኺሙ ስለ ዘሎ ማንካ ጌራ ተብልዖ ኣላ ማለት እዩ። ስለዚ እሱ ከዓ ዝያዳ ከም ተፍቅራን ከም ተኽብራን ገሊጽላ ኣሎ ማለት እዩ። ወላ ብድሕሪ ማዕጾ ከዓ፣ ካብ ድሕሪ ማዕጾ ካልእ ክኸውን ይኽእል እዩ። ብድሕሪ ማዕጾ ወላ ምስ ፋሚሊኻ ኢኻ ትባኣስ። ኣብ ቅድሚ ሰብ ኬድካ ግን ኣይትባኣስን ኢኻ። እዚ ትፈልጥዎ ኢኹም ኩላህኩም። ኣብ ቅድሚ ሰብ ኬድኩም ትባኣሱ ዲኹም? ኣይትባኣሱን እዮም። ኣብ ገዛኹም ግን ምስ ሓዋኻ ትባኣስ ትኽእል ኢኻ፣ ምስ ሓፍትኻ ትባኣስ ትኽእል ኢኻ፣ ምስ ስድራኻ ቁሩብ ክትጋራጮ ትኽእል ኢኻ። ግን ኣብቲ ገዛ ባዕልኻ ትፈትሖ ማለት እዩ። ስለዚ ብድሕሪ ማዕጾ ወላ ይባኣሱ ይባኣሱ ንዓኻ ይምልከተካን እዩ። እዚ ትሪኦ ዘለኻ ጽቡቕ ነገር ግን ንሓንጎልካ ጽቡቕ፣ ነቲ ክትሪኦ ከለኻ ከማን ደስ ዝብለካ። ከምዚኢታት ክዝርጋሕ ከሎ ኩሉ ሻብ ጽቡቕ ትርኢ እንተኾንካ፣ ጽቡቕ ቪድዮታት ትርኢ እንተኾንካ፣ ንዓኻ ከማን ጽቡቕ ስምዒት እዩ ዝስምዓካ። ልክዕ ከምዚ ሕጂ እንታይ ትብል ትኽእል ኢኻ ንስኻ? ኩሉ ሻብ ሕማቕ ትርኢ እንተኾንካ ሲ፣ ኦ፣ እዚ ንዓይ እሞ ይግድሰኒ፣ ግን ኣውቶማቲክ ኣብ ሓንጎልካ ይሰፍር እዩ። እቲ ሕማቕ ጥራይ ክትሪኦ ትውዕል፣ ንዓኻ ጽቡቕ ኣይስምዓካን እዩ፣ ንቕድሚት ኣይድግፈካን እዩ፣ ወላ ኣየተባብዓካን እዩ ናብራ ክትገብር። እዚ ከምዚ ግን ከተባብዓካ ይኽእል እዩ። ከምዚ ከም ዘሎ ፈሊጥካ፣ ከም ዘኽብራ ፈሊጥካ፣ ኩሉ ሻብ ግን ናይ ጓል ጸገም ጥራይ ወይ ናይ ወዲ ጸገም ጥራይ ትሰምዕ እንተሊኻ፣ ኦ፣ ኣዋልድ ከምዚአን ዝገብራ፣ ከምዚአን ዝገብራ፣ ከምኡ ጥራይ ክትሰምዕ ትውዕል ተኾንካ፣ ጽቡቕ ኣይኮነን። እሺ ኣሕዋት፣ እዚ ቪድዮ ምረኹሞ እዩ ማለት፣ ፍቕሪ ገለ መለ ሓሪፍ እዩ፣ ትኸልሶ ትስዕሞ ገለ፣ ግን ኩሉ ኣብ ሶሻል ሚድያ ንሪኦ ሓቂ ማለት ይኾነ፣ ድሕሪ ሚድያ፣ ድሕሪ ካሜራ ዝፍጠር ነገር ይንፈልጢ፣ ግን ብዛ ልርአናያ ንጃጅ ምግባር ተኾይኑ ደስ ዝብል ፍቕሪ ኢለሎም እዞም ልርአናዮም ይመልአሎም። ንቐጽል። እሺ ኣሕዋት፣ ካብዚ ምቕጻል ድማ ዝኾነ ደርፊ ኣላ ኣብዚ፣ ሓንቲ ሓፍትና እያ ደርፋ ኣላ፣ ከቨር ነገር እዩ። እዛ ደርፊ እንታይ ምዃና ርእሳ እንድሕር ትፈልጥዋ ተኾይንኩም ከድንቐኩም እየ። ኣብ ኮመንት ጽሑፉለይ ማለት ርእሳ። ዘገምታዊ ዕምቀት ናይ ፍቕሪ መቐረት። በስመ ኣብ፣ በስመ ኣብ። ኣሕዋት፣ ናዚ ደርፊ ርእሲ ትፈልጦ ተሃሊኹም ስቕ ኣይትበሉ፣ ጸሓፉ፣ ጸሓፉ። ምሳኻ ፈሊጠዮ መልክዕካ ዕምበባ ባህርኻ ጽጌናዩ እምዛ ለሚደዮ ናይ ልበይ ናትካዩ ብረሪ ብረሪ ጸጋ ፍቕሪ ብረሪ ስልምቲ ጽምብላሊ። ይኣኽለኩም፣ ይኣኽለኩም። ካብዚ ንላዕሊ ተስሚዕኩም ትፈልጡ ኢኹም ደርፊ። ሕዚ ዝሰማዕኩማ ግን እንታይ ምዃና እዛ ደርፊ ትፈልጧ ተኾንኩም ኣሕዋት ጸሓፉልና። ኣነ ብደንቢ እየ ዝፈልጣ። እሺ ኣሕዋት፣ ካብዚ ምቕጻል ድማ ዳህላክ ዝኾነ ትምህርቲ ክምህረኩም ትለኩም ኣላ። እስኪ ስምዕዋ። ናይ ሎማዓንቲ ትምህርትና ጉዕ። ጉዕ ንጥዕናኻ ብጣዕሚ ጽቡቕ እዩ። ብጣዕሚ ጽቡቕ ቪታሚን ዘለዎ፣ ካልእ ቪታሚናት እውን ኣለዎ። ንበሎ ግን ጉዕ ክትውለድ ከለኻ ድወሃበካ እንተዝኸውን ነይሩ። ክትውለድ ከለኻ እንተተዋሂበካ። ሓንቲ፣ ሓደ ወይ ሓንቲ እዚ ተተዋሂብዎ፣ ንሓደ እዚ ተተዋሂብዎ፣ ንሓደ ኸዓ እዚኣ ተተዋሂባቶ። ክልቲኦም ጉዕ ኣለዎም ከም ምህላው። ግን መን እዩ ዝበዝሐ ጉዕ ዘለዎ? እቲ ሓደ ምሽ ትበዝሕ ዘሎ ምሽ፣ እዚ ኸዓ እታ ጉዕ ንእሽተይ እያ። ሕጂ እዛ ድልድልቲ ዝኾነት ጉዕ ዘላቶ ብዙሕ ቪታሚን ሲ ይረክብ፣ ርጉእ መንፈስ ይህልዎ፣ ጽቡቕ መንፈስ ይህልዎ። ኣሕዋት፣ ኣነ ብቻ ድዩ ብዛዕባ ጉዕ ትዛረብላ ኮይኑ ይስማዕ ኣሎ? ካሊእ ነገር እዩ ነዚ ወግዒ። ኣነ ጥራሕ ድየ? ኣዋልድ የኽብር፣ ኣዋልድ ይፈቱ፣ ምኽንያቱ እኹል ኤነርጂን እኹል ቪታሚንን ስለ ዘለዎ ማለት እዩ። ሓደ ግን እንድሕር ደኣ እዚኣ ኮይና ተፈጥሮ እያ፣ እንታይ ክገብር ኣምላኽ እንዲሂብዎ ነቲ ዘለካ ሒዝካ እንዲኻ ትኸይድ፣ ገጭ ገጭ ክብል ናይ ግድን እዩ፣ ጸርጸር ክብል ናይ ግድን እዩ። እታ ጓል ወላ ሓንቲ ዘይገበረቶ ከላሲ ሕርቕ ሕርቕ እናበለ ኣዋልድ ክጸልእ ናይ ግድን እዩ። ምኽንያቱ ሽዑ ብምንታይ ክዛረብ እዩ? ብጸቢቡ ጽርግያ ነኺሉ፣ ጽርግያ ጎፊሑ፣ ብዙሕ ሓሊፍዎ፣ ብዙሕ ጠሊቕዎ ክብል እዩ። ግን ንሱ ብዙሕ ሓሊፍዎ ኮይኑ ይኮነ፣ ውሕድ ሓሊፍዎ ይኮነ ማለት ጅም ክትከይድ ከለኻሲ ብዙሕ ሓፂን ተልዒልካስ ተሪር ኢኻ ትኾን። ሞር ከማን ነብስኻ ስጥም እዩ ዝብል ሓቂ። እቲ ብዙሕ ተመክሮ ዘይብሉ ጅም ዘይከይድ እዩ ልምሉምን ኩርሙሽን ዝኸውን። ሕጂ እዚ ግን በቃ ብጸቢብን ብገፊሕን ዝዛረብ ዘሎ በዚሕዎ ውሒድዎ ሰብ ኣትይዎ ገለ ደይኮነ በቃ ተፈጥሮ እያ። እታ ተፈጥሮ ግን ገጭገጭ ካብ ትብል ከምዚኣ ተላትካ ኮይና ዋ ተመስገን ፈጣሪ ደይብሎም ዝውለዱ ኸ እኳ ኣለዉ። እዚኣ ካብ ሃብካኒ እኹል ቪታሚን ስለኒ ንዓይ ድኸውን ፈሊጥካ ኢኻ ሂብካኒ ተመስገን ፈጣሪ ክብል እዩ ዘለዎ እምበር ዋ ከኬድካ። እሺ ኣሕዋት፣ ሎም ኣንቲ ዝነበረ ናይ ዳህላክ ትምህርቲ እዚ እዩ ነይሩ። ግን ኣነ ሰኸፍኸፍ ኢልኒ እዚ ቪድዮ ሓቂ ምዝራብ ብዛዕባ ጉዕ ዝተዛረበት ኮይነ ተሰምዐንን እስቲ ኣረዱኒ። ተፋቒርና ግን ሕጂ ክትምርዓውኒ ደሊ ማለት ድዩ? እውይ መርዓ ተበሉኻ ኸ መርዓ ኣልዒልካ ሜረይ። እውይ መርዓ ተበሉኻ ኸ ሽማግለ ጓልኩም ሃቡና። ድሕሪ ጓልኩም ሃቡና ውሰድዋ ጓልኩም። ጓልኩም ውሰዱ ሽግር የለን። ሜሪ ጓልና ኣዝያ ጥዕምትን ሕያወይትን እያ ውሰድዋ። ዋ ሓራይ እንዳ ስድራኻ ሕቑፍ ከመይ ዝኣመሰለ ድግስ። 12 ላማት ሓሪድና ኣብ ዕርዶ ላም ገለ ሕርድ ኧረ በስመ ኣብ። ቁልዋን ዝሕላን ጥብሳን ጌርና ይነው ዊስክን ገለን ሰብ ተጨደድ ዝመረፆ እንዳበልዐ እንዳሰተየ እንዳመስገነ ስተኪነ ከይተረፈ እንዳተዓደለ በዓል ስዋ በዓል ብርዚ በዓል ሜስ ኣታ ኣነ ስቕ ኢለ እኮ ኣብዛ ህይወት ድነብር ዘለኹ ኣታ ሜረይ ወይነ ክነብዕ ነው። ኣንተ እንታይ ዳ ተልቅሲ? ኦይ ትላክ። ጽቡቕ ኣይጸናሕክን። ያ ያ ያ ያ ብልዑ እንዳስተዩልና ኸውን ኣብ ኣፍ ደገ ጋሻ ተቐበል ዝብሉ ሓሙሽተ ሰባት ኢና ንገብር። ሽዱሽተ ሽዱሽተ። እዛ ኩላ ንሜሮንን ንሜርን ትፈልጥ ናይ ሜድያ ሰብ ኩላ ዕድምቲ እያ። እውይ ውይ ናይ ልበይ ብጣዕሚ ብላይፍ ኩሉ ዓለም ክሪኦ እዩ። እሺ ኣሕዋት ትሪኡ ኣለኹም ኢኹም ኣሕዋትና ኣብ ላይቭ ኣብ ቲክቶክ ገለ እናተራኸቡ ዝምርዐውሉ ኩነታት መዓልቲ ገለ ይቆርፁ ኣብኡ ኮይኖም ይውድእዎ። ግን ወፃኢ ተዝሕሉ ንሜሮን ሓሳቡ ከይቀይር ማለት ዝኩሉ ላሕሚ ዝኩሉ ብዕራይሲ። እሺ ኣሕዋት ካብዚ ምቕፃል ርኢኩም ቪድዮ ሓደ ዓረብ እዩ፣ ናይ ዓረብ ሰብ እዩ፣ ግን ቦርሳ ይፋለጥ ኣሎ። ክልተ ቦርሳ ኣምፂኡሲ የፋልጥ ኣሎ። በይዛኹም ረእዩ ለዚ ቪድዮ። ये लोग अपना खुद ही नुकसान करते हैं। ये देखे भाई, ओरिजिनल और दो नंबर चीज की पहचान नहीं करते, ठीक है? ये देखे, ये देखे, मुकम्मल खत्म हो गया, ठीक है? और मैं आपको इसका ये अभी दिखा देता हूँ, ये अभी देखो, ये ओरिजिनल चीज का ये तरह पहचान होते हैं। ये देखे, मैं दोबारा भी आपको रिव्यू देता हूँ। ተረጋጋ ተረጋጋ በዝሓዊ ክንገዝእ ኬና ክንገዝእ ኢና ንሽሪ ከብዕለቹኻ። ये लोग अपना खुद ही नुकसान करते हैं। ये देखे भाई, ओरिजिनल और दो नंबर चीज की पहचान नहीं करते, ठीक है? ये देखे, ये देखे, मुकम्मल खत्म हो गया, ठीक है? और मैं आपको इसका ये अभी दिखा देता हूँ, ये अभी देखो, ये ओरिजिनल चीज का ये तरह पहचान होते हैं। ये देखे, मैं दोबारा भी आपको रिव्यू देता हूँ। ये देखे, ये देखे, ना खराब होने का चीज है। अगर 10 साल में भी खराब हो गया तो आपको डबल चलो मैं दूंगा। मुझे लगता है इसमें कोई चीज डाली नहीं भाई, ये आपके सामने अभी मैं इसका दिखा देता हूँ डेमो कि भाई हमने इसमें अंदर क्या रखा हुआ है। ये देखे भाई, ये देखे, डबल है, मुकम्मल डबल, ठीक है? ये चेक कर ले भाई, डबल जेब लगे हुए हैं। ኣሕዋት ቪድዮ ምረኹም እዩ ማለት ትሪእዎ ኣለኹም ና ክሸጣ ለለዎ ድሌት ሲ ሪኢኹም ኣለኹም ማለት ኣድቨርታይዝ ኣሰራርሓ ከምዚ እዩ። ሓደ መስዋእቲ ነገር ሓደ እናሰበርካ እዚ ሓደ ትሸጥ። በይዛኹም ግዝእዎ። ንዝሓውና ድማ ንገዘካ ኢና። ተረጋጋዕ ንገዘካ ኢና። እስተ እዚ ድማ እንታይ ኢሉና ኣሎ? ንስኹም ከ እንታይ ትብሉ? እሺ። ኣብ ሻወር ኣቲኻ ንመጀመርታ ትገብሮ ነገር። ኣብ ሻወር ኣቲኻ ንመጀመርያ ግዜ ትገብሮ ነገር። ኣብ ሻወር ክዳንካ ምውፃእ። ሻወር ይቅርታ ተሓፂበ ኣይፈልጥን ግን ንመጀመርያ ዝገብሮ ደኣ ያው ተሓፂበ ኣይፈልጥን። ማይ ምባል እየ። ማይ ኣፍሲስካ ምሕፃብ ሰውነተይ ብቻ። ተረጋግዑ ኣሕዋት። ማለት ብዙሓት ሰባት እዛ ቪድዮ እዚኣ ሪኦም እንታይ ድዮም ኢሎም ሻወር ተሓፂበ ኣይፈልጥን ዝበለ በቃ ነሱ ዘይሕፀብ ገለ መሲሎም፣ ግን እዛ ሓውና እንታይ ክብል ደልዩ ሻወር እዩ ተሓፂቡ ዘይፈልጥ። እዛ ከፍት ኣቢልካ ሻወር እሳ እዩ ተሓፂቡ ዘይፈልጥ፣ እሳ እያ ተሓፂበ ኣይፈልጥ ኢሉ ኣሎ። እሱ ዓወት ንሓፋሽ። እዚኣ ትፈልጥዋ ተኾንኩም እዛ ከምዚኣ ጌርካ ግምጥል እሳ ተጠቀሚ። ዝኾነ ሰብ መዓስ ክምርዖ ኣለዎ እስኪ ትብሊ? እሺ። ትምህርቱ ወዲኡ ተመሪቑ ካብ መራሒ ሃገር ንሱ መራሒ ሃገር ዝምድበልካ ህያብ ወሲድካ ስራሕ ኣገልጊልካ ንሃገርካ ብፅቡቕ ስራሕካ ሰሪሕካ እውን ካብ 29 ክሓልፍ ዘይብሉ ዕድመ ከዓ ትምርዖ። ካብ 29 ክሓልፍ የብሉን ዕድመ ንክትምርዖ ትብል ኣላ። እወ፣ ሱሱ? እሞ ኣነ ሕጂ ንሶሲ እየ ክምርዓዋ መዲበ ዘለኹ። ሃሶሲ። ኣነ ክምርዓወኪ እየ ንዓኺ። ኖ፣ ኖ። ትምህርቲ ኣይወዳእኩዎን። ብሕጂ ዝጽበየኒ ነገራት ከኣ ኣሎ። እዋ፣ እሞ ንስድራይ ነጊረዮም እንድየ፣ እታ ኩሉ። ንስድራይ። ኖ፣ ኖ፣ ከምዚ ዓይነት ቆራጽ ዝኾነ መልሲ ይግባኣኩም እዩ። እሞ ኣነስ ንስድራይ ነጊረዮም ሕጂ ምስ ሶሲ ትበሃል፣ ሶሲ ኣቤል፣ ኣዲኣ ከኣ ፍናን ብርሃነ ትበሃል፣ ክምርዐ ኢለ እሞ፣ ሕጂስ ንስድራ እንታይ ክብሎም ማለት እዩ? እንታይ እየ ክብሎም ማለት ሕጂ? እንታይ ይገብር? ኖ፣ ኖ፣ ኣሎ። ኣይሰማዓትንን ትብሎም። ኣይሰማዓትንን። እወ። እሞ፣ ሕጂ፣ እንታይ ነገር? ማለተይሲ፣ እንታይ ኮንኪ ኢኺ እሞ ተኣቢኒ ዘለኺ ሕጂ? ማለተይሲ፣ ኣነስ ንእሽተይ እየ። ሕጂ መራሒ ድየ ኮይነ? ዋላሲ እንታይ እየ፣ እንታይ ኮንኪ ማለት፣ እንታይ ኮንኪ ኢኺ ናይ ሓረዲት? እንታይ ኮንካ፣ እንታይ ኮይና ኣብያትካ ተኢሎምኒሲ፣ እንታይ ክብሉኒ? በቃ ኣይፈትወትካን። ኣነ እኳ ንሰብ ብመልክዑ ኣይፈርድን እንዴ፣ ሓቂ ክዛረብ ግን ንዓይ ዘይተጻፈፈ ብዙሕ፣ ብዙሕ፣ ብዙሕ ስራሕ ኣለኒ። ሕጂ ድሕሪ 20 ዓመት ገለ ዝውዳእ ስለ ዝኾነ ንሱ ኸዓ ምጽባይ ስለ ዘይሕሸካ እዩ። እሺ ኣሕዋት፣ እንታይ እዩ እዚ ነገር? እንታይ እዩ ዝፍጠር ኣሎ? ማለት፣ ሓና እኮ ኣብዚ ናዛ ቆልዓ እዚ ዕድመ ናሃለና፣ ኣብ ስረንካ ሸንካ ትሓድረሉ ነበረ ዕድመ እዩ ነይሩ። 9 ዓመት ማለት ብጣዕሚ ቆልዓ። ግን እንታይ ንገብር ኣሕዋት? ግዜ እዩ ማለት፣ ብሽዑ ግዜ ከምኡ ነይሩ። ሕዚ ድማ ብግዜ እና ሎሚ ትርእይዎም ኣለኹም። ና መርዓኦም ይሓስቡ። ገና 9 ዓመቶም ኮይኖም ሲ መዓዞም ንምርዓውስ ወዲኦሞ። እሺ ኣሕዋት፣ እስካብ ምቕጻል ድማ ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ክወስደኩም። እስቲ እዚ ቪድዮ ዝበሓደ ኮይና ንረኣዮ። ካብ ስነ ጥበባውያን ብጣዕሚ ብዝሕ ዝበሉ ስነ ጥበባውያን ናይ ሃገርና፣ ኣብ ኣዲስ ኣበባ ዝቕመጡ ኣዝዮም ብሉጻትን ንፉዓትን ኣትዮም ኣለዉ። ንዓሰብ ዳንኤል መለስ ዝርከቦም ተዋሳኣይ፣ ብሉጽ ተዋሳኣይና ማቲዎስ ኣዝዩ ሓያል ደራፊና፣ ሃኒ ጊታር፣ ሄኖክ ኦርጋኒስቲ፣ ካልኦት እውን፣ ኣሕዋትና ብሓፈሻ ከኣ ካልኦት ኣሕዋትና ከባቢ ሓሙሽተ ሸውዓተ ዝኾነ ኣውቶቡስ ሙሉእ ንዓሰብ ኣትዮም ኣለዉ። ሰዓት እዚ ክሓምም ዶ ትደልይኒ ኢኺ ዝኾነ ክትብሉ? ናብ ኤርትራ ኣቲኻ ሰብ ክትቀትል ኢኻ፣ ካልኦት ኣሕዋትካ ኢኻ ክትቀትል ንዝብሉ ሰባት እንታይ ምበልካ? ኣሕዋትካ? እዋ። ንህዝበይ ከድሕን ሓወይ ይቐትል። ሓወይ ሓደ እዩ። ህዝቢ ህዝቢ እዩ። ሃገር ሃገር እያ። ሓደ ንሕና ብመሰረቱ ናብ መን ንኸይድ ኣለና ንፈልጥ ኢና። ኣነ እኮ ኣሃዱ ኣላትኒ፣ ጋንታ ኣላትኒ፣ መስርዕ ኣላትኒ፣ ክፍለ ሰራዊት ኣላትኒ። ካብ ክፍለ ሰራዊትና በዓል መን እዮም ድዋግኡና፣ በዓል መን እዮም ደይዋግኡና ንፈልጥ ኢና። 95 ሚእታዊት ምሳና እዩ ናትና ጸግዒ። ኣብ ክንድኡ ኢና ንዛረብ ዘለና። እዚ እኮ ፈልጥ እዩ ሰራዊት ናትና እዮም። እሞ ሓወይ ኣብኡ ስለ ዘሎ ኣሕዋተይ እኮ ኣለውኒ ኣብኡ። ከላ ሓወይ እንዲ ኣብኡ ዘሎ ኮይኑ እምበር ምተዋጋእኩ ነይረ ኢለሲ ሃገር እስእን ኣለኹ እያ ጠቕላላ። እንታይ ኣማራፂ ኣሎ እሞ? ወያነን ኣምሓሩን እኮ ኣሕዋት እዮም ዶ? ይዋግኡ ኣለዉ፣ ክዋግኡ እዮም። እሺ ኣሕዋት፣ ሎማዓንቲ ሒዘልኩም መጻኹ ቪድዮ ነዚ ይመስል ነይሩ። ክሳብ ሕዚ ዝረኣኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ፣ በብዘለኹምዎ ሰላም ኩለይ ይመችኹም። ሰሰናዩ ንዓኹም።